በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ መስከረም ዕለት 10 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ አሜን። መስከረም 10 ስንክሳር ጸደንያ ኣብ እትበሃል ሃገር ስጋ ዝለበሰት እትመስል ወንጌላዊ ቅዱስ ሉቃስ ዝሰኣላ ስእሊ ካብ ሰሌዳኣ ቅብኣት እናተንጠብጠበ ንኣምላኽ ናይ ዝወለደት ናይ እመቤትና ድንግል ማርያም ተኣምር ዝገለጸትሉ ዕለት እዩ። ካብ ከሓዲ ካብ ኢድ ሆሎፍሮኒስ ብጥበባ ንእስራኤላውያን ዘድሓነቶም ጥበበኛ ቅድስቲ ዮዲት ዓረፈት። ቅድስቲ አትናስያን 3 ደቃን ዝኽሪ በዓለን እዩ። ዳግም እውን በዛ ዕለት ዝኸበረት ቅድስቲ መጥሮንያ ብሰማዕትነት ዓረፈት። ሰማዕት ቅድስቲ መጥሮንያ እዛ ሰማዕት ቅድስቲ መጥሮንያ ናይ ሓንቲ ኣይሁዳዊት ሰበይቲ ኣገልጋሊት ነበረት። እታ ኣስራሒታ ኣይሁዳዊት ሰበይቲ ድማ ንቅድስቲ መጥሮንያ ክርስቲያን ብምዃና ጥራይ ሸኸም ተብዝሐላን ተንከራትታን ነበረት። ካብ ሃይማኖታ ኣውፂኣ ንጎይታና ምእመን ከተግድፋ ብዙሕ ፈተነት። ሓደ መዓልቲ ከዓ እታ ኣይሁዳዊት ናብ ምኩራቦም ሒዛታ ከደት። ቅድስቲ መጥሮንያ ግን ናብ ምኩራቦም ከይኣተወት ተመሊሳ ናብ ቤተ ክርስቲያን ብምኻድ ጸሎት ገበረት። ናብ ቤተን ተመሊሰን ኣብ ዝኣተዋ ግዜ እታ ኣስራሒታ ስለምንታይ ናብ ናትና ምኩራብ ዘይኣተኺ ኢላ ሓተተታ እሞ ቅድስቲ መጥሮንያ ድማ ካብ ናትኩም ምኩራብ እኮ እግዚአብሔር ርሒቑ እዩ። ከመይ ኢለ ናብኡ ከኣቱ ናብ ውሽጣ ከኣቱ ዝግበአኒ ቦታይ ግን ክብሪ ይኹን እሞ ጎይታና ብዝኸበረ ደሙ ዝገዝኣ እዛ ቤተ ክርስቲያን እያ በለታ። እታ ኣስራሒታ ኣይሁዳዊት ከዓ ካብ ቅድስቲ መጥሮንያ እዚ ኣብ ሰማዕቲ ግዜ ብጣዕሚ ተቆጢዓ ብሓይሊ ቀጥቀጠታ። ኣብ ውሽጢ ጸልማት ዓፀወታ እሞ ብዘይ ምግብን ብዘይ መስተን ን4 መዓልቲ ኣሰረታ። ድሕሪ እዚ ከዓ ናብ ደገ ኣውፂኣ ብኹርማጅ ጌራ ዓብይ ግርፋት ገረፈታ። ደጊማ እውን ናብ እስር ቤት ደርበየታ። ኣብኡ ከዓ ተንከራቲታ ዓረፈት። ንነብሳ ከዓ እግዚአብሔር ተቐቢሉ ናይ ሰማዕታት ኣኽሊል ሰለማ። እታ ኣስራሒታ ግን ንስጋኣ ኣውፂኣ ብምስንዳው መጥሮንያ ንነብሳ ባዕላ ከም ዝቐተለት ኣምሰለታ እሞ ቅድስቲ መጥሮንያ ንነብሳ ዝቐተለት ዝመሰለት ነታ ኣይሁዳዊት ሰበይቲ ማንም ዝመርመራ የለን። ነገር ግን ንስተገፍዑ ዝፈርድ ንስተበደሉ ዝብቀል ሓቀኛ ዳኛ ልዑል እግዚአብሔር ቆጥዑኡ ኣብ ልዕሊ እታ ኣይሁዳዊት ሰበይቲ ኣውረደ። ካብ ልዕሊ ደብራ ክትወርድ ሃንደበት ወዲቓ ኣብኡ ብቕጽበት ሞተት እሞ ነብሳ ድማ ናብ ዘለዓለማዊ እሳት ወረደት። ረድኤት በረኸት ናይ ቅድስቲ ኣዴና መጥሮንያ ይሕደረና ብጸሎታውን ይምሓረና አሜን። ጸደንያ ማርያም ጸደንያ ኣብ እትበሃል ሃገር ማርታ እትበሃል ሕያዊት ሰበይቲ ነበረት። እዛ ሕያዊት ሰበይቲ ኣብ ቤታ ዓብይ ኣዳራሽ ሰሪሓ ኣጋይሽ ከም ኣቦና አብርሃም ተቐቢላ ኣብሊዓ ኣስትያ መሕደሪ ቦታ ሂባ ድማ ተቐበል ነበረት። ኣባ ቴዎድሮስ ዝበሃል ኢትዮጵያዊ መነኩሴ ናብ ኢየሩሳሌም ክኸይድ ከሎ መሲዎ ድማ ክኸይድ ኢሉ ግን መሲዎ ኣብ ቤት ማርታ ከም ጋሻ ሓደረ እሞ ንጎሆ ክኸይድ ምስ ተንስአ ናብ ኢየሩሳሌም ከም ዝኸይድ ነገራ። ናይ እመቤትና ስእሊ ገዚእካ ኣምፃኣለይ ዋግኡ ክህበካ እየ በለቶ እሞ ንሱ ከዓ እቲ ገንዘብ ነቲ ስእሊ ምስ ኣምፃእ ኩልኪ ትህብኒ ኢልዋ ኸደ። ናብ ኢየሩሳሌም በፂሑ ንቅዱሳት መካናት ተሳሊሙ ነቲ ስእሊ ረሲዕዎ ከይገዝአ ምስ ተመልሰ ሓደራ ጽኑዕ ዶ ኣይኮነን? እታ ሰበይቲ ሓደራ ዝበለትካ ንምንታይ ረሳዕካ ዝብል ድምፂ ሰምዐ። ብጣዕሚ ሰንቢዱ ተመሊሱ ኸይዱ ገዚኡ ብበረኻ ክጓዓዝ ጀመረ።
ኣብ መንገዲ እናተጓዓዘ ከሎ ከዓ ኣንበሳ ክበልዖ እናጎየየ ናብኡ ክመጽእ ረኣየ። እቲ መነኩሴ ነቲ ኣንበሳ ምስ ረኣዮ ካብ መፍርሑ ዝተለዓለ ሰንበደ፣ ተንቀጥቀጠ። ሰንቢዱ ቆይሙ ከሎ እታ ስእሊ ካብቲ ናይቲ ኣንበሳ ጩኸት ድምፂ 7 ኢድ ብዝበልጽ ኣሰንባዲ ድምፂ ተዛረበት። ኣብቲ ግዜ እቲ ኣንበሳ ሰንቢዱ ቀልጢፉ ሃደመ። እቲ መነኩሴ ድማ መንገዱ ቀጸለ። ኣብ መንገዲ ከዓ ካብ ውሽጢ ዘፈርሕ ጫካ ወፂኦም ሰረቕቲ ክሰርቅዎን ክቐትልዎን ከበብዎ። ካብታ ስእሊ ቅድስቲ ድንግል ማርያም ድማ ከም መብረቕ ዝኣመሰለ ዓብይ ቃል ወፀ። እቶም ሰረቕቲ ከዓ ብጣዕሚ ፈሪሖም ሃዲሞም ናብቲ ውሽጢ ጫካ ኣተዉ። እቲ መነኩሴ ድማ ነዞም ዘደንቑ ተኣምራት ምስ ተመልከተ ብልቡ ንዓይ ረዳኢት ክትኮነኒ ናብ ሃገረይ ሒዘያ ክኸይድ እየ እምበር ነታ ዝለኣኸትኒ ሰበይትስ ኣይህባን ኢሉ ናብ ሃገሩ ክኸይድ ኣብ መርከብ ተሳፈረ። ኣብ ልዕሊ ባሕሪ ከሎ ከዓ ጽኑዕ ንፋስ ተላዒሉ ነታ መርከብ እናደፍአ ማርታ ናብ ዘላትሉ ሃገር ናብ ጸደንያ ናብ ገዝኣ ኣብጽሖ። መሕደሪ ስለ ዘይብሉ ከዓ ናብታ ሕያወይቲ ሰበይቲ ማርታ ናብ ቤታ ምስ ኣጋይሽ ብሓንሳብ ኣትዩ ሓደረ። ምስ ነግሀ ወፂኡ ክኸይድ ኢሉ ኣብ ኣፍ ደገ ምስ በጽሐ ኣንፈት ጠፊእዎ በቲ ሓጹር ክፍትን ውዓለ። ማርታ ድማ ኣቦየ ዝሓመምካ ዝደኸምካ ኢኻ ትመስል እሞ ትመስል ሎሚ እውን ኣብዚ ሕደር እሞ ጽባሕ ትኸይድ በለቶ እሞ ሓደረ። ኣብ ካልኣይ መዓልቲ ከዓ ከምቲ ናይ መጀመርያ መዓልቲ ነቲ ማዕጾ ሓሊፉ ምውፃእ ኣበዮ እሞ ኣብኡ ኣብ ቤት ማርታ ሓደረ። ኣብ ሳልሳይ መዓልቲ ድማ ክወፅእ ደለየ። ሕጂ እውን በቲ ሓጹር ክፍትን ርእያ ኣቦየ እንታይ ኢኻ ኮንካ? እንሆ ሎሚ ሳልሳይ መዓልትኻ እዩ በለቶ። እቲ መነኩሴ ድማ እዛ ተኣምረኛ ስእሊ ኣይህብን ኢለ እየ፣ ኣነኮ ስእሊ ካብ ኢየሩሳሌም ግዝአለይ ዝበልክኒ መነኩሴ እየ ኢሉ ስእሊ ቅድስቲ ድንግል ማርያም ኣውፂኡ ሃባ። ንሳ ከዓ ብጣዕሚ ተሓጒሳ ንእግዚኣብሔር ኣመስገነት። ኣብ ቅድሚ እታ ስእሊ ከዓ ሰጊዳ ንእመቤትና ንቅድስቲ ድንግል ማርያም ምስጋና ኣቕረበት። ተቐቢላ ከዓ ቤት ስእሊ ኣስሪሓ ብኽብሪ ኣቐመጠታ። እታ ስእሊ ቅዱስ ሉቃስ ዝሰኣላ እያ። ስጋ ዝለበሰት እያ ትመስል። ካብ ገጻ ከዓ ቅብኣት ተንጠብጥብ ነበረት። እዛ ስእሊ ድማ ብዙሕ ተኣምራት ተገብረ። ሕሙማን ተፈወሱ፣ ዓይነ ዕውራን ክርእዩ ከኣሉ። ኣብቲ ዘመን ዝነበረ ሊቀ ጳጳስ ድማ ተኣምራ ሰሚዑ እታ ስእሊ ናብ ቤት ማርታ ዝኣተወትላ መስከረም ዕለት 10 ምእንቲ ክትክበር ስርዓት ሰርዐ። እዚ በዓል ድማ ኣብ ቤተ ክርስቲያንና ኩሉ ግዜ ይኽበር። እዛ ክብርቲ ስእሊ ኣድህኖ ኣበይ ከም እትርከብ ክትሓትት ከለኻ 4 ነጥብታት ትረክብ። ዘላቶ ኣብ ውሽጢ ኢትዮጵያ ደብረ ዘመዳ ኣብ ዝበሃል ገዳም ዝመፀት ድማ ምስ ግማደ መስቀል እዩ። ዘላቶ ኣብ ናይ ቀደም ቦታኣ ናይ ምብራቕ ኣብያተ ክርስቲያናት ወሲደንኣ ብናይ ፈጣሪ ጥበብ ተሰዊራ ይብሉ። ናይ ብርሃን ኣደ ድንግል ወላዲተ ኣምላኽ ፍቕራን ጣዕማን ኣማላድነታን ኣዶነታን ትሕድረልና። ወዳ ኣምላኽና ድማ ብጸሎታ ይምሓረና ኣሜን። ተቐጸል ጽጌ ኣፄ መስቀል ከምኡውን ናይ ጎይታና ቅዱስ መስቀል ናብ ሃገርና ኢትዮጵያ ዝኣተወሉ ዕለት እዩ። ናይ ቅዱስ መስቀል ፍቕሪ ይሕደረና ኣሜን። ንግስተ ሳባ ሎሚ ዕለተ ዕረፍታ እዩ። በረከታ ይሕደረና ናይ ንግስቲ ሳባ ዴና እውን ኣሜን። መስከረም 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ድንግል ማርያም እግዝእትነ ማርያም በዓለ ስእሊ ኣድህኖ፣ ቅዱስ ዕፀ መስቀል፣ ተቀጸል ጽጌ፣ ቅዱስ ሉቃስ ወንጌላዊ፣ ቅድስቲ ማርታ ዘጸደንያ፣ ቅድስቲ ዮዲት ጥበበኛ፣ ንግስቲ ሳባ ማክዳ ኣዜብ፣ ቅድስቲ መጥሮንያ ሰማዕት፣ ኣፄ ዳዊት ንጉስ፣ ቅድስቲ ኣስናስያን 3 ደቃን። ወርሓዊ በዓላት ድማ ቅዱስ ናትናኤል ሓዋርያ፣ ቅዱስ ኒቆላዎስ ዝሃገረ ሜራ፣ ኣቡነ መልክዓ ክርስቶስ፣ ቅዱስ ያዕቆብ ሓዋርያ ወልደ እልፍዮስ፣ ቅድስቲ ኢለኒ ንግስት፣ ታላቁ ዓብይ ቅዱስ ቆስጠንጢኖስ ወዳ ንንግስቲ ኢለኒ። ኣንቱም ዓያሱ ሰብ ገላትያ ቀደም ጎይታ ኢየሱስ ክርስቶስ ኣብ ቅድሚ ኣዒንትኹም ከም ስቕል ኮይኑ ተሳኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም ይብል። ገላትያ ምዕራፍ 3 ፍቕዲ 1 ንረኽቦ። በረከት ረድኤት ናይ ቅድስቲ ድንግል ማርያም ኣዴናን ናይ ስእለ ድህኖኣን
ናይ ኩሎም ቅዱሳን ናይ ዕፀ መስቀል ምስኩላትና ይኹን ኣሜን። ከም እውን ናይ ዕለት 11 ስንክሳር ንቕፅል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። መስከረም 11 ስንክሳር። ሓደ አምላክ ብዝኾነ በአብ በወልድ በመንፈስ ቅዱስም አሜን። መስከረም 11 ኣብ ዘመነ ዲዮቅልጥያኖስ ዝነበረን ጎይታና ካብ ሞት እናተንስኦ ብጽኑዕ ስቃይን ተጋድሎን ዝጋደል ዝነበረ ዓብይ ሰማዕት ቅዱስ ፋሲለደስ ዕረፍቱ እዩ። ጻድቅ ቆርኔሌዎስ እውን ዕረፍቱ እዩ። ቅድስቲ ታኦድራ እውን ዕረፍታ እዩ። ከምኡውን በዛ ዕለት ሱሩስ አጤኬዎስን መስተሃድራን ዝተባሃሉ ሰለስተ ናይ ሃገረ እስና ሓረስቶት ብሰማዕትነት ዓረፉ። በረኸቶም ይሕደረና። ጻድቅ ቆርኔሌዎስ። እዚ ጻድቅ ቆርኔሌዎስ ድማ ካብ ኣህዛብ ወገን ኣቐዲሙ ዝኣመነ ንጉስ እዩ። ንጉሱ እዩ ይቕረታ። ካብ ኣህዛብ ወገን ኣቐዲሙ ዝኣመነ ንሱ እዩ። ኣቐዲሙ ሓለቓ ናይ ወተሃደራት ነበረ። መልኣክ ተገሊጹ ናብ ቅዱስ ጴጥሮስ ከይዱ ክመሃር ኣዚዝዎ ከይዱ ሃይማኖት ተምሃረ። ኣሚኑ ድማ ተጠምቀ። ቅዱስ ጴጥሮስ ድማ ናይ ሃገረ እስክንድርያ ቀሺ ገይሩ ሸሞ። ንናይታ ሃገር ሰባት ድማ ምሂሩ ኣእሚኑ ኣጥመቖም። ኣምልኾተ ጣዖት ከዓ ኣጥፍአ። ንእግዚአብሔር ኣገልግሉ ድማ ብሰላም ዓረፈ። ረድኤት በረኸቱ ይሕደረና፣ ብጸለቱ ይመሓረና ኣሜን። ቅድስቲ ታኦድራ። እዛ ቅድስቲ ታኦድራ ድማ ከም ናይ ቅድስቲ እምባ መሪና ዓይነት ታሪክ ዘለዋ ተዓጋሲት ኣደያ። ካብ ሰብኣያ ወፃኢ ካልእ ሰብ ኣገዲዱ ስለ ዝደፈራ ምስ ሰብኣያ ዘለዋ ሓድነት ስለ ዘበላሸወላ ካብ ቤታ ወፅያ ወዲ መሲላ ናይ ወዲ ልብሲ ለቢሳ ስማ ቴዎድሮስ ኢላ ሰይማ ናብ ገዳም ኣትያ መነኮሰት። ቅድስቲ ታኦድራ ነብሳ ሰዊራ ብዓብይ ተጋድሎ ብዙሕ ዘመን ድሕሪ ምጽናሓ ጓል ሓደ ሰብ ካብ ካልእ ወዲ ጠኒሳ ከላ መነኮስ ቴዎድሮስ እዩ ኣጥኒስኒ ኢላ ብሓሶት ተዛረበት። እቲ ህፃን ምስ ተወልደ ድማ ናይታ ጓል ወለዲ ኣምፂኦም ነታ ህፃን ንኣቦ ባዕሉ ይዕብዮ ኢሎም ንታኦድራ ሃብዋ። በዚ ምክንያት ድማ ነዚ ገዳም ኣዋሪድኪ ኢኺ እሞ ኢሎም ካብቲ ገዳም ኣባረርዋ። ንሳ ድማ ነቲ ቆልዓ ሒዛ እናዕበየት ድሕሪ 7 ዓመት ናብቲ ገዳም መሊሶማ ብሰላም ዓረፈት። ምስ ዓረፈት ክገንዝዋ እንተበሉ ግን ጓል ምዃና ፈለጡ። ረድኤት በረኸታ ይሕደረና፣ ብጸሎታ ይመሓረና ኣሜን። ቅዱሳን ሰማዕታት ሱሩስ አጤኬዎስ መስተሃድራ። እዞም ቅዱሳን ጨካን ኣርያኖስ ካብታ ሃገር ብሸነኽ ደቡብ ንዘለዉ ክርስቲያን ወላ ሓደ ከየትረፈ ወተሃደራቱ ክሳብ ዝደኽሙ ንናይታ ሃገር ሰባት ሰይፎም ምስ ተመልሱ እዞም ሰለስተ ነጋዶ ንከሓዲ ንጉስ ኣርያኖስ ክርስቲያን ኢና ንዓና እውን ቅተለና በልዎ። እቶም ወተሃደራት ከዓ ንሕና ክንቀትል ውዒልና ደኺምና ኢና፣ ንሴፍና ድማ ናብ ቆፎኡ መሊስናዮ ኢና ኣብ ዝበልክዎም ጊዜ እዞም ሰለስተ ሓረስቶት ቅዱሳን እንሆ መኹዓቲና ምሳና እዩ ዘሎ ኢሎም እቲ ዝሓዝዎ መሳርሒ ሃብዎም። ብናቶም መኹዓቲ ድማ ክሳዶም ኣብ ልዕሊ እምኒ ገይሮም ቆረጽዎም። ሰማዕትነቶም ድማ ፈጸሙ። ናይዞም ሰማዕታት ረድኤት በረኸቶም ይሕደረና፣ ፍቕሪ ኣምላኾም ኣብ ልብና ይሕድሩ፣ ብጸሎቶም ድማ ይመሓረና ኣሜን። ቅዱስ ፋሲለደስ ሰማዕት። ኣብ ናይ ቤተ ክርስቲያን ታሪክ ድሕሪ ቅዱስ ጊዮርጊስ ሊቀ ሰማዕታት ቀጺሎም ሓለቅነት ካብ ዝተውሃቦም ሰማዕታት ሓደ ዝኾነ ቅዱስ ፋሲለደስ እዩ። ከምኡውን ንናይ ዘመነ ሰማዕታት መራሕን መሃርን ንሱ ነበረ። እስከ ብውሕዱ ነቲ ታሪክ ካብ ስሩ ንመልከቶ። ኣብ 300 ክፍለ ዘመን ናይ ሮም መንግስቲ ንዓለም እተመሓድር ኣብ 2 ከተማታት ብባዕላ ብሮምን ብኣንጾኪያ ነበረ። ናይቲ ወቕቲ ንጉስ ኑማርያኖስ ክኸውን ከሎ ናይቲ ቤተ መንግስቲ ልዑላንን ናይ ውግእ ሓለቓታትን ድማ ቅዱሳን ፋሲለደስ፣ ገላውዲዮስ፣ ፊቅጦር፣ መቃርስ፣ ኣባዲር፣ ቴዎድሮስ ሰለስቲኦም እውን ኣውሳብዮስ፣ ዮስጦስ፣ ኣቦሊ ካልኦትን ነበሩ።
ኣዋልድ ድማ ቅዱሳት ማርታ፣ ሶፍያ፣ ኢራኢ፣ ታኦክልያ ካልኦት እውን ነበራ። ልዕሊ እዞም ኩሎም ድማ ቅዱስ ፋሲለደስ ነበረ። እቲ ወቕቲ ካብ ፋርስ ናብ ቁዝና ካብ በርበር ውግእ ዝበዝሓሉ ግዜ ስለ ዝነበረ ብኣጋጣሚ ንጉስ ኑማርያኖስ ኣብ ማእከል ሰልፊ ተሃሪሙ ወደቐ እሞ ሞተ። ናይ ሮም መንግስቲ ድማ ባዶ ኾነት። ዙፋን መሓዝ ንቅዱስ ፋሲለደስ ኮነ። ንኻልኦት ቅዱሳን ቀሊል ነበረ፣ ግን ንሳቶም ስቒሎም ጸላእቲ ንምውጋእ ወፁ። ኣብቲ ዘመን ድማ ኣብ ግብፂ ሓደ ሓላዊ ኣጣል ዝነበረ ካብ ቆልዕነቱ ሰይጣን ዘዘራርቦ ሓደ ኣግሪጳዳ ዝብልዎ ጉልበተኛ ሰብ ነበረ። ንጉስ ካብ ዝወለደን ደቁ ክልቲአን ኣዋልድ ክፉኣት ስለ ዝነበራ እታ ንእሽተይ ኣግሪጳዳ ወላ ሓደ ኣብ ዘይብሉ ኣንጊሳ ጸንሓቶም። ስሙ ድማ ዲዮቅልጥያኖስ በለቶ። ኣብ ናይ ቤተ ክርስቲያን ታሪክ ድማ ድሕሪ ሰይጣን ቀፂሉ ከምዚ ናይዚ ክፉእ ስም የለን። ንናይ ዓለም ክርስቲያን ዝጨፍጨፈ ሰብ እዩ። እታ ዓባይ ድማ ነታ ንእሽተይ ርእያ መክስምያኖስ ዝበሃል ኣራዊት ተመርዕያ ኣንገሰቶ። ዓለም ድማ ኣብዞም ኢልጨካናት ሰባት ወደቐት። ሰራዊቱ ኩሎም ድማ ብሚልዮን ይቁፀሩ ነበሩ። ነቲ ዝተገብረ ምስ ረኣዩ ተበሳጨው። ነዚ ዝተመልከተ ቅዱስ ፋሲለደስ ግን ንልዑላንን ሓለቓታትን ኣኪቡ እዛ ዓለም ምስ ክብራ ጠፋኢት እያ፣ ስለዚ እቲ ዝሓሸ ንናይ ክርስቶስ መንግስቲ ንምረጽ በሎም። ኩሎም ድማ ከም መኻሪ ሓደ ልቢ ምስ ደስ ኢልዎም ንምድራዊ ክብሮም ክገድፉ ወሰኑ። ቀፂሎም ድማ ኣብ ሓንቲ ቤት ተኣኪቦም ክጾሙ ክጽልዩ ጀመሩ። ናብ ደገ ዝወፁ ንምምጽዋት ጥራይ ነበሩ። እቲ ሓከሓዲ ነዚ ምስ ረኣየ ናይ ልቢ ተሰምዖ። ካብ ቀደም ዝሓስቦ ዝነበረ ንክርስቲያን ናይ ምጥፋእ ሓሳቡ ንኽፍጽም ምኽንያት ረኸበ። ኣባ ኣጋጊዮስ ብዝበሃል መነኮስ ምኽንያት ኣብያተ ክርስቲያናት ይተዓጸዋ፣ ኣብያተ ጣዖታት ይትረሓዋ፣ ቤተ ክርስቲያናት ይተዓጸዋ፣ ቤተ ጣዖታት ይከፈታ በለ። ኣጵሎን ኣርዳሚስ ዝበሃሉ ጣዖታት ድማ ኣቆመ። በዚ ኣዋጅ ምኽንያት ድማ ናይ ክርስቲያን ሰቆቃ ወይ ከዓ ጭንቀት ጀመረ። ምድሪ ብደም ተሓጽበት፣ ቅዱሳን ቀባሪ ሰኣኑ፣ ፍርቆም ተቐትሉ፣ ፍርቆም ተቓጸሉ፣ ፍርቆም ተኣስሩ፣ ፍርቆም ድማ ተሰደዱ። በዚ ግዜ መራሒ ትሩፋት ቅዱስ ፋሲለደስ ንሰማዕትነት ምእንቲ ክበቕዑ ስለ ነብሱን ስለ ወገናቱን ጸለየ። ቅዱስ ሚካኤል ድማ ብግርማ ወሪዱ ነዚ ቅዱስ ናብ ሰማይ ኣውፅኦ። ምስ ቅዱሳን ኣብ ገነት ኣላልይዎ፣ ክብሪ ሰማዕታት ኣርእይዎ፣ ካብ ጎይታ ኣባሪኽዎ፣ ካብ ምንጪ ማይ ህይወት ከዓ ኣጥሚቑ መለሶ። ቅዱስ ፋሲለደስ ድማ ሓይለ መንፈስ ቅዱስ ተመሊኡ ኣብ ቅድሚ ንጉስ ቆመ። ንጉስ ድማ ፈርሐ። ንሱ ግን ብስም ፈጣሪኡ ክመውት ከም ዝደሊ ነገሮ። ክሓባብሎ እውን ፈተነ፣ ግን ክኾነሉ ኣይከኣለን። ድሕሪኡ ኣሲሩ ናብ ኣፍሪቃ ለኣኾ። መጽሩስ ዝበሃል መኮንን ድማ ነዚ ቅዱስ ኣሰቐዮ። ንሱ ልዕሊ ኩሉ ከሎ ስለ ክርስቶስ ንኹሉ ገደፎ። ኣካሉ ስጋብ ዝቆራረጽ ገረፍዎ፣ ኣብ ልዕሊ ምጣድ ጠበስዎ፣ ፈጨይዎ። ንሱ ግን ብፈጣሪኡ ስለ ዝተኣመነ ንኹሉ ተዓገሰ። 2 ግዜ ቀቲሎሞ ካብ ሞት ተንስአ። ብናይ ተኣምራቱ ምኽንያት ድማ ፍርቂ እታ ከተማ ዝኣኽሉ ካብ ኣህዛባዊነት ተመሊሶም ሰማዕታት ኮኑ። በረከት ይሕደረና። ኣብ መጨረሽታ ከዓ በዛ ዕለት ክሳዱ ምስ ቆረጽዎ ደምን ጸባን ፈሰሰ። መላእኽቲ ድማ ንዕኡ ንምቕባል ንሰማይ መልእዎ። ካብ ወገን ልዑላን ድማ ሰበይቲ ቅዱስ ፋሲለደስን ደቃን ወሲኽካ ሓደ ዝተረፈ የለን። ኩሎም ብሰማዕትነት ሓለፉ፣ ንጎይታ ኣኽበሩ። ኣሜን። ፍቕሪ ናይ ኣምላኾም ድማ ንዓና እውን ኣብ ልብና ይሕደር። በረኸቶም ምስ ኩላትና ይኹን። ኣሜን። መስከረም 11 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ፋሲለደስ ሰማዕታት፣ ቅድስቲ ተኦድራ ኣዴና፣ ቅዱስ ቆርኔሌዎስ ሃዋርያት 10 ክነንብብ ንኽእል ናይ ቅዱስ ቆርኔሌዎስ ማለት እዩ። ቅድስቲ በነፍዝዝ ሰማዕት፣ 3 ሓረስቶት ሰማዕታት፣
سروس أتكيوسن مستحادران بركة محضرنا أمين. كابتا فقري كريستوس زفلينا من إيو كما يو من تخا ملوء معلتي نقتل علنا كم أباقعون محردون تغطرنا زبل صحف زلو ጭንቀት ዶ ጸበባ ዶ ስደት ዶ ጥሜት ዶ ዕርቃን ዶ ፍርሒ ዶ ወይስ ሰይፊ በዚ ኩሉ በቲ ዘፍቀረና አጸቢቕና ንስዕር ኢና ይብል ሮሜ ምዕራፍ 8 ፍቕዲ 35 በረከት ረድኤት ናይ ኩሎም ቅዱሳን ምስኩላት ናይ ኩል ናይ ቅዱስ ያሬድ ናይ ቅድስቲ ሃና አዴና ናይ ቅዱስ ኢያቄም ናይ ኩሎም ወርሓውን ዓመታውን ተኸቢሮም ዝውዕሉ ቅዱሳና በረከቶም ይሕደረና آمين ليكن حجة ناي علات 12 سنكسار نقصل مسكرم 12 بسم آبن ولدن منفس قدوسن حدا أملاك آمين مسكرم 12 ناي ملائكت كلو حلقة قدوس ميكائيل لنبي إساياس نابنغوس هزقياس كيدو أبن علي عدميو 15 عامات كمستوسقلو مئنتي كنغرو اكزابير أزدزو كمون بزعلت بتعمي سخبرو كل تميتي قدوسان ሊቃውንት አቦታት ንከሓዲ ንስጥሮስ አብ ኤፌሶን ዘውገዝሉ ዕለት እዩ። ተአምር ቅዱስ ሚካኤል ቅዱስ መጽሓፍ ከም ዝነገረና በዛ ዕለት መላእኽቲ ኩሎም ሓለቃኦም ንቅዱሳን እውን ረዳኢ ዝኾነ ሕያዋይ መልአኽ ቅዱስ ሚካኤል ንንጉስ ሕዝቅያስ ግሩም ብዝኾነ ተአምር ምስ ከተማኡ ኢየሩሳሌም አድሓኖ እዚ ከመ እዩ እንተበሉ ቅድሚ ናይ መድሓኒናን አምላኽናን ኢየሱስ ክርስቶስ ልደት 700 ዓመታት ሕዝቅያስ ዝበሃል ንጉስ ኣብ ልዕሊ አይሁድ ነጊሱ ነበረ። ሕያወት ዳዊትን ሰሎሞንን ንጉሳት ድማ ድሕሪ ምዕራፎም ከም ናይ ሕዝቅያስ ዝኣክል ቅኑዕን ናይ እግዚአብሔር ሰብን ኣብ እስራኤል ኣይነገሰን። እዚ ንጉስ ጣዖት አምልኾ ነቃቂሉ አጥፊኡ ነቶም ህዝቡ ንእግዚአብሔር ጥራሕ ከም ዘምልኹ ገይርዎም ነበረ። ነገር ግን ቅዱስ ሕዝቅያስ ካብ ዝነግስ ኣብ 14 ዓመት ናይ አሕዛብ ናይ አሶር ንጉስ ሰናክሬም ብጽልኢ ተላዓሎ ናብቲ አካባቢ መጺኡ ከቢቡ አስጨነቆ። ሰናክሬም በአጽዋር ብጣዕሚ ሓያል ነበረ። ከምኡውን ኣብ ልዕሊኡ አጽዋር ዝመዙ ካብ 185 ሽሕን ንላዕሊ ብርቱዓት ተዋጋእቲ ስለ ዝነበርዎ ሕዝቅያስ ድማ ከም ዘይክእሎ ተረዲኡ መላእኽቲ ለኣኸሉ። ክገብረልካ እየ ዝደለኻዮ ክህበካ እየ ንሃገረይ ግን ኣይተጥፍእ ንኢየሩሳሌም ኣይተቃጽል ንህዝበይ እውን ኣይተቃጽል ብምባል ለመኖ። ከምኡውን ካብታ ከተማ ዝተረኽበ ወርቅን ሰልድን ኩሉ ጽዒኑ ለኣኸሉ። ሰናክሬም ግን ሰይጣን ዝሓደሮ ስለ ዝኾነ ናይ ሕዝቅያስ ልመና እምቢ ኢሉ ንናይ እስራኤል አምላኽ ንቅዱስ ስሙ እውን ተደፋፈረ። ንሕዝቅያስ እውን ካብ ኢደይ ዘድሕነካ መን እዩ ንህዝቢ እውን እግዚአብሔር የድሕን እዩ ኢልካ ኣይተታልሎም ክብል ለኣኸሉ። ቅዱስ ሕዝቅያስ በዚ ጊዜ ናይ ፈጣሪኡ ስም ክቃለል ስለ ዝሰምዐ ፈጺሙ ሓዘነ። መልእኽተኛታት ናብ ነቢይ ቅዱስ ኢሳያስ ልኢኹ ንሱ ናብ ቤተ መቅደስ ኣተወ። ኣብ ቅድሚ እግዚአብሔር ልብሱ ቀዲዱ ማቅ ለበሰ። ስለ ኢየሩሳሌምን ህዝብን ድማ ፈጺሙ አልቀሰ። በዚ ጊዜ እግዚአብሔር ናይ ሰናክሬም ምግድዳርን ናይ ሕዝቅያስ ልመናን ስለ ሰምዐ ብናይ ኢሳያስ ሃንደበት ከምዚ በለ ስለ ባርያይ ስለ ዳዊት ነዛ ከተማ ከድሕና እየ። በዛ ለይቲ ድማ ድንቂ መልአኽ ቅዱስ ሚካኤል ካብ ሰማያት ብግርማ ወረደ። ናብ ሰናክሬም ናይ አጽዋር ሰፈር መጺኡ ሓንቲ ጊዜ ናይ እሳት ሰይፉ መዚዙ እንተኣርአዮም ካብ ናይ አሕዛብ ሰራዊት 185,000 ሓያላት ከም ቆጽሊ ረገፉ። ኣብ ለኪሶ ዝነበረ ሰናክሬም ንግሆ እንተተስአ እቶም ሰራዊት ኩሎም ናብ ዓስኬረን ኩምራ ተቐይሮም ጸንሕዎ። ብስምባደ ናብ ነነውየ ከይዱ ናብ ናይ ጣዖት ቤቱ ምስ ኣተወ ደቁ አድራማሌክን ሳራሳርን ይቕርታ ኣስማቶም አድራማሌክን ሳራሳርን ቀተልዎ።
ትዕቢተኛ ሰናክሬም ድማ ናይ ኣህዛብ መላገፂ ኮነ። ቅዱስ ሕዝቅያስ ግን ብፈጣሪኡ ስለ ዝኣመነ ቅዱስ ሚካኤል ሞገስ ኮይኑዎ ናይ ዓለም ነገስታት ኩሎም ፈርሕዎ። ቀዳማይ ነገስት ምዕራፍ 18 13 19 ፍቅዲ ሓደ ንምልከት ማለት እዩ። በረከቱ ይሕደረና። ቅዱሳን ሊቃውንትን ኣቦታት ኣብ ኤፌሶን ዝገበርዎ ጉባኤ እዚ ድማ ሳልሳይ ናይ ቤተ ክርስቲያን ጉባኤ ክኸውን ከሎ ናይ ቆስጥንጥንያ ሊቀ ጳጳሳት ዝነበረ ንስጥሮስ ሰይጣን ኣብ ልቡ ስለ ዝሓደሮ ክሕደት ኣሕሰቦ። ንስጥሮስ ድማ ናብ ክሕደት ምስ ኣተወ ክብሪ ምስጋና ይኹነሞ ንኣደ ጎይታና ንድንግል ማርያም ክብሪ ምስጋና ይኹነሞ ንኣደ ጎይታና ንድንግል ማርያም ንኣምላኽ ብስጋ ኣይወለደትን ዕሩቕ ብእሲ ሰብ ወሊዳ ድሕሪኡ ናብ ውሽጡ ወዲ እግዚአብሔር ሓደሮ ምስ ስጋ ኣይተዋሃደን ክርስቶስ ክልተ ጠባይ ክልተ ባህሪ ኣለዎ ኢሉ ኣመነ፣ ተዛረበ፣ መሃረ። ዓምደ ሃይማኖት ዝተባሃለ ናይ እስክንድርያ ቅዱስ ቄርሎስ ክሕደቱ ኣብ ሰምዐ ጊዜ ንስጥሮስ ናብ ዘለዎ ብምኻድ ወላ እኳ እንተመሃሮን እንተመኸሮን ንስጥሮስ ግን ሓንቲ ጊዜ ሰይጣን ስለ ዘስሓቶ ንቅዱስ ቄርሎስ ክሰምዖ ፈቃደኛ ኣይኮነን። ከምዚ ብምዃኑ ድማ ሃይማኖቶም ዝቐንዐ ምግባር ትሩፋቶም ዝሰመረ ቅዱሳን ኣቦታት ንንስጥሮስ ካብ ክሕደቱ ምሂሮም ክመልስዎ እንተዘይኮይኑ ድማ ንቅድስቲ ቤተ ክርስቲያን ምእንቲ ከይህወኽ ኣይምለስን እንተ ኢሉ ኣውጊዞም ንኸፈሊዎ ጉባኤ ገበሩ። ቅዱሳን ዝኾኑ ሊቃውንቲ ድማ ናይ ኢሳያስ ናይ ትንቢት መጽሓፍቲ እንዳጠቐሱ እንተመሃርዎ በዓል ቅዱስ ቄርሎስ ተኣምራት እንዳርአዩ እንተነገርዎ ኣይምለስን ስለ ዝበለ ኣውገዝዎ። ዝኸበሩ ቅዱሳን ኣቦታት ድማ ኣምላኽ ብተዋህዶ ሰብ ምዃንን እመቤትና ድንግል ድማ ወላዲት ኣምላኽ ምዃናን ብድጋሜ ደንጊጎም ንዝቐንዐት ተዋህዶ ኦርቶዶክስ ሃይማኖት ኣጽንዑልና። ኣፈ ጉባኤ ቅዱስ ቄርሎስ ስለ ዝነበረ ኣብ ቅድሚ ጉባኤ ንንስጥሮስ መጽሓፍቲ ጠቒሱ ተኸራኺሩ ረትዖ። ንስጥሮስ ድማ መልሲ ሰኣነ። እዚ ድማ ዓምደ ሃይማኖት ዝተባሃለ ቅዱስ ቄርሎስ ብመንፈስ ቅዱስ መራሒነት ብሉይን ሓዲስን ኣጠናቂቑ ዝተምሃረ ገና ኣብ 12 ዓመቱ እዩ። ካብ ወንጌላዊ ቅዱስ ማርቆስ ጀሚርካ ኣብ እስክንድርያ ዝተሸሙ ፓትርያርካት 22 ዝነበሩ ክኾኑ ከለው ቄርሎስ ድማ ኣብ ናይ ማርቆስ ወንበር መበል 23 ፓትርያርክ ኮይኑ ተሸመ። ኣብ 430 ዓመተ ምህረት ናይ ቀረባ ዓርኩ ንዝነበረ ንንስጥሮስ ካብ ክሕደት ትምህርቱ ምእንቲ ክምለስ እንተመሃሮ እንተመኸሮ ኣይምለስን ስለዝበለ ኣብ ናይ ኤፌሶን ጉባኤ ምስ 200 ሊቃውንቲ ኮይኑ ኣወገዞ። ቅዱስ ቄርሎስ ምስ ዕርክነቱን ከም ናይ ሃይማኖት ኣቦነቱን ንንስጥሮስ እንዳምሃረ እንዳለመነ ዝተፈላለየ ተኣምራት እውን እንዳርአየ ከእምኖ እንተፈተነ ንስጥሮስ ግን እምቢ ኣይከውንን ስለ ዝበሎ ምስ ኣወገዞ ረጎሞ። እቲ ጉባኤ ምስ ተወድአ ቅዱስ ቄርሎስ ንንስጥሮስ ፀዊዑ ምስ ወዳ ምእንቲ ከተዓርቐካ ኣምላኽ ብዝወለደት ብቅድስቲ ድንግል ማርያም እመን እንተበሎ ብድጋሚ እምቢ በሎ። ኣብቲ ጊዜ ቅዱስ ቄርሎስ ንኣዲ ኣምላኽ ዘይተኣዘዘ መልሓስካ ንዓኻ እውን ኣይተኣዘዝካ ኢሉ ረገሞ። ንንስጥሮስ ድማ ናይ ቅዱስ ቄርሎስ ርግማን ስለ ዝወረዶ ንንስጥሮስ እዝኑ ደንቂሩ ኣዒንቱ ተዓፂው ከብዱ ተልቶ መልሓሱ ተጎልጊሉ ብልቡ ወዲቁ ሸቲቱ ደምን መግልን እንዳተፍአ ብጣዕሚ ክፉእ ኣማውታ ሞተ። ምድሪ ድማ ኣፋ ከፊታ ወሓጠቶ። ቅዱስ ቄርሎስ ድማ ነዚ ብምርኣዩ ንፈጣሪኡ ኣመስገነ። ጎይታና ድማ ብክብሪ ተገሊጽሉ ሃይማኖት ብምጽናዑ ኣመስገኖ። ናይ ቅዱስ ቄርሎስን ናይ ዝኸበሩ ቅዱሳን ኣቦታትናን ኣዴታትናን ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና፣ አሜን። መስከረም 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን 200 ሊቃውንት ኣብ ኤፌሶን ዝተኣከቡ ቅዱስ ቄርሎስ ዓምደ ሃይማኖት፣ ጻድቅ ንጉስ ቴዎዶስዮስ፣ ቅዱስ እስጢፋኖስ ሊቀ ዲያቆናት፣ ቅዱሳን ኢያቄምን ሐናን፣ ቅዱስ ኢሳያስ ነቢይ። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቅ ንጉሰ ኢትዮጵያ፣ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ፣ ቅዱስ ዮሐንስ አፈወርቅ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሰምራ፣
ኣቡነ ሳሙኤል ዘዋልድባ ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓሉ ኣነ ምስ ኣግለስኩ ነቲ መጓሰ ዘይንሕፉ እኩያት ተዃኑ ከም ዝኣትውኹም እፈልጥ ኣለኹ ንደቀ መዛሙርቲ ደድሕሪኦም ምእንቲ ክስሕቡ ቄናን ነገር ዝምህሩ ካባኻትኩም ክትንሱ እዮም ስለዚ 3 ዓመት ሙሉእ ለይትን መዓልትን ብንምዓት ንነፍስ ወከፍኩም ምምዓድ ከም ዘየብከርኩ እናዘከርኩም ንቑሑ ይብል ሃዋርያ ምዕራፍ 20 ካብ ፍቕዲ 28 ንረኽቦ በረከት ረድኤት ናይ ኩሎም ቅዱሳን ጻድቃናት መላእክት ኩሎም ዓመታዊን ወርሓውን ተኸቢሮም ዝውዕሉ በረከቶም ይሕደረና አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ ዝወደቀ ዝነጠበ ካብ ኣናበባ ካብ ፊደል ኩሉ ብኣፈ ቅዱሳን ትጓሃ መላእክቲ ተኣርመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስጥ መንሱት አላ አድነነ ወባልሃንን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናቺ ወድንግል በስጋቺ እመ እግዚአብሔር ጸባኦት ሰላም ለቺ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለቺ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራቃ ዝታበ ፍቅር ወልቺ ኢየሱስ ክርስቶስ ከመ ይስረይለነ ኃጣዊነ ተማሂጸነብኪ ተማጸነብኪ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።